ልብኻ ናይ ምድቃስ ኣመል ኣለካ ዶ? መልስኻ እወ እንተኾይኑ እዛ ቪድዮ ንዓኻ እያ። መልስኻ ኣይፋል እንተኾይኑ ከዓ ብኣፍ ልቡ ዝድቅስ ሰብ ትፈልጥ ኢኻ እሞ እዚ ኣገባብ ኣደቃቕሳ ኣዝዩ ሓደገኛ ስለ ዝኾነ በጃኻ ሼር ግበረሉ። እዚ ኣገባብ ኣደቃቕሳ ንኣእምሮኻን ሕቖኻን ኣዝዩ እዩ ዝጎድእ። ምክንያቱ ክሳድካ ስለ ትዘውር እኹል ደምን ኦክሲጅንን ናብ ኣእምሮኻ ከይከይድ ይገብር። እዚ ማለት ብከብድኻ ምድቃስ ልክዕ ከም ምድቃስ ዘይኾነስ ከም ደው ኢልካ ምሕዳር እዩ። እዚ ጥራሕ ኣይኮነን፣ ካልኦት 7 ንጥዕናኻ ሓደገኛ ዝኾኑ ጠንቅታት እውን ኣለዉ። ክሳብ መወዳእታ እዚ ቪድዮ ሓቢርካ እንተፀኒሕካ እቲ ብሰብ ሞያ ጥዕና ዝምከር ንጥዕናኻ ጠቃሚ ዝኾነ ዓይነት ኣደቃቕሳ ክነግረካ እየ። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን 2 ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንኸይምልጠኩም ቻናልና ሰብስክራይብ ይግበሩ። ብዙሓት ሰባት ብልምዲ ወይ ብዝተፈላለዩ ምክንያታት ብገጾም ወይ ብከብዶም ደቂሶም ለይቲ ዝሕልፉ ኣለዉ። እዚ ከዓ ንነዊሕ እዋን ብከብድኹም ወይ ብኣፍ ልብኹም ምድቃስ ልምዲ ዘለኩም ሰባት ዓብይ ጥንቃቐ ክትገብሩ ይግባእ። ብከብድና ነዊሕ ሰዓታት ምድቃስ ወይ ብኣፍ ልብና ምድቃስ ኣብ ኣካላትና እንታይ ጉድኣታት ከም ዘምጽእ ክንርኢና። እቲ ቀዳማይ ብኣፍ ልብና ወይ ከብድና ክንድቅስ ከለና ክሳድና ይዘውር። ከም ዝፍለጥ ሓደ ሰብ ብከብዱ ንነዊሕ ሰዓት ክድቅስ ከሎ ክሳዱ ወይ ናብ የማናይ ወይ ናብ ፀጋማይ ጎኒ ይዘውር። በዚ እዋን እዚ ድማ እኹል ደም ናብ ኣእምሮ ከይኸይድ ይገብር። ከም ዝፍለጥ ኣካላትና ኦክሲጅን ብመንገዲ ደም ይዝውር። ብፍላይ ድማ ናብ ኣእምሮኹም እኹል ኦክሲጅን ከይበፅሕ ይገብር። እዚ ከዓ ዓብይ ናይ ጥዕና ፀገም የስዕብ። ናብ ኣእምሮ እኹል ደም ዘይምብፃሕ ማለት ድማ ኦክሲጅን ብመንገዲ ደም ናብ ኣካላትናን ናብ ኣእምሮናን ዝመሓላለፍ። በዚ እዋን እዚ ድማ ኣእምሮና እኹል ደምን እኹል ኦክሲጅንን ከይረክብ ይገብር። እዚ ድማ ዝተፈላለዩ ናይ ጥዕና ፀገማት ሒዙ ይመጽእ። ካብዚ ወፃኢ ድማ ኣብ ማእኸል ድሕሪትኩምን ክሳድኩምን ዘለዉ ኣርትሪታት ብዓብይ ደረጃ ይጎዱ። ሓደ ሰብ ብከብዱ ደቂሱ ክሳዱ ናብ ሓደ ኣንፈት ምስ ዝዘውር ኣብ ማእኸል ድሕሪትን ክሳድን ዝተፈላለዩ ኣርትሪታት ኣለዉ። እዞም ኣርትሪታት እዚኦም ድማ ዝተፈላለዩ ጉድኣታት ንኸምፁ ይገብሩ። ብፍላይ እዚ ፀገም እዚ ብዙሕ ግዜ ኣብቶም ኮሌስትሮል በዝሒ ዘለዎም ሰባት ሓደጉ ጎሊሁ ይረአ። ምክንያቱ እቶም ኮሌስትሮል በዝሒ ዘለዎም ሰባት ስርዓት ምትንፋሶም ንክበላሾ ይገብር። ኣብ ናይ ደም ቱቦታት ዘይብሉ ስብሕታት ስለ ዝህሉ እዚ ንባዕዱ ንዝውውር ደም እንቅፋት ይኸውን። ኣብ ልዕሊ እዚ ድማ እዚ ተግባር እዚ እንተፈፂምኩም ዝውውር ደምን ኦክሲጅንን ብዓብይ ደረጃ ኣብ ኣካላቶም ከይዘውር ብምግባር ናብ ዝተፈላለዩ ናይ ጥዕና ፀገማት ይመርሕ። ስለዚ ቀዳማይ እዚ ክትፈልጡ ይግባእ። እቲ ካልኣይ ድማ ኣፍ ልብኹም ይፅቀጥ። ሓደ ሰብ ንነዊሕ ሰዓት ብኣፍ ልቡ ክድቅስ ከሎ ኣፍ ልብኹም ይዕፈን። እዚ ከዓ ጥዑይ ኣገባብ ምትንፋስ ከይህልወኩም ይገብር። እዚ ከዓ ምስ ምዝዋር ኦክሲጅን ናይ ኣካላትኩም ይተሓሓዝ። ኣካላት ብእኹል ደረጃ ኦክሲጅን ከይረክብ ይገብር። ብፍላይ ዞም ከምዚ ብከብድኹም እትድቅሱ ሰባት እንተተዓዚብኩም ንግሆ ልዑል ድኻም ይፈጥረልኩም። ከምዚ ንነዊሕ ግዜ ለይቲ ብከብድኹም ወይ ብኣፍ ልብኹም ደቂስኩም ንግሆ ክትስኡ ሓደ ምልክት እንታይ እዩ? ልዑል ስምዒት ድኻም ምስማዕ። እዚ ከዓ ኣካላት ብእኹል ኦክሲጅን ከይሓደረ ዝመጽእ ፀገም እዩ። ኣፍ ልብኹም ስለተፀቐጠ ስርዓት ምትንፋስኩም ጥዑይ ኣይከውንን። ኦክሲጅን እውን ናብ ኣካላት ብእኹል ኣይበፅሕን። እዚ ድማ ንግሆ ክትስኡ ከም ዝደቀሰ ሰብ ዘይኮነስ ከም ኣብ ስራሕ ደው ኢልኩም ዝሓደርኩም ስምዒት ከም ዝስምዐኩም ይገብር። ኣካላትኩም ናይ ምድኻም ስምዒት ከም ዝስምዐኩም ይገብር። እቲ ሳልሳይ ድማ ከባቢ ከብዲ ፀገም ይፈጥር። እዚ ከዓ ብከብድኹም ንነዊሕ ሰዓታት ትሕልፉ እንተኮንኩም ኣካላትኩም እኹል ደም ከይረክብ ይገብር። እዚ ብፍላይ ምስ ከባቢ ከብዲ፣ ምስ ስርዓት ምሕቃቅ ምግቢ፣ ምስ ጋስትራይት ብሓፈሻ ምስ ዝውውር ደም ተተሓሒዙ ኣብ ከብድኹም ፀገም ንኸጋጥመኩም ይገብር። ብሓፈሻ ብኣፍ ልብኻ ምድቃስ እቲ ቀንድን ዋናን ኣብዚ ክትፈልጦ ዘለኩም ጉድኣት እንታይ እዩ? ምስ ዝውውር ደም ዝተተሓሓዘ እዩ። ዝውውር ደምኩም ጥዑይ ከይኸውን ይገብር። ስለዚ ዝውውር ደምኩም ጥዑይ እንተዘይኮይኑ ድማ ምስ ኩሉ ክፍሊ ኣካላትኩም ይተሓሓዝ። ከብድኹም ስርዓት ምሕቃቅ ምግብኩም ጥዑይ ከይኸውን ይገብር። እቲ ራብዓይ ድማ ገጽኩም ይጉዳእ። ሓደ ሰብ ብኣፍ ልቡ ክድቅስ ከሎ ብሓደ ገጹ እዩ ዝድቅስ፣ ወይ ናብ የማን ገጹ ወይ ናብ ፀጋም ገጹ ብሓደ ገጹ ይድቅስ። እዚ ቀንዲ ጉድኣቱ እንታይ እዩ? እኹል ደም ናብ ቆርበት ገጽኩም ከይኸይድ ይገብር። ቅድም ኢለ ከም ዝበልኩኹም ክሳድኩም ኣዚርኩም ብኣፍ ልብኹም ክትድቅሱ ከለኹም ኣብ ማእኸል ክሳድን ድሕሪትን ዘለዉ ኣርትሪታት ኣለዉ። እምበኣር ናብ ቆርበት ገጽኩም ብሓፈሻ ካብ ክሳድ ንላዕሊ ናብ ዘሎ ክፋል ኣካላትኩም ደም ዘመሓላለፉ ኣርትሪታት ኣለዉ።
እዞም ኣርትሪታት እዚኦም ምስ ዝጉድኡ ሓደ ጉድኣት ናብ ቆርበት ገጽኩም እኹል ደም ከይበጽሕ ምግባር እዩ። ናብ ቆርበትኩም ገጽኩም እኹል ደም ዘይበጽሕ እንተኮይኑ ድማ ድርቀት ገጽ ይገጥመኩም። ወዝ ናይ ገጽኩም እናጠፍአ ገጽኩም ኣዝዩ ደረቕ ገጽ ክኸውን ይገብር። ካብዚ ወጻኢ ድማ ገጽኩም ክትጨማደድ ይገብር። ብሓፈሻ ጥዕና ናይ ገጽኩም ጥዑይ ከይኸውን ይገብር። ቆርበትኩም ኣዝዩ ይጨማደድ፣ ምክንያቱ እኹል ደም ቆርበት ገጽኩም ስለ ዘይረክብ ጥዑያት ህዋሳት ኣብቲ ከባቢ ከይህልው ይገብር። እዚ ድማ ተተሓሒዙ ጉድኣት ገጽ የምጽልኩም። እቲ ሓምሻይ ድማ ከባቢ ክሳድ ዝርከቡ ሰራው ደማት ወይ ቨዝላት ይጎድእ። እምበኣር ኣብ ከባቢ ክሳድና ዝተፈላለዩ ቨዝላት ኣለዉ። እዞም ቨዝላት እዚኦም ድማ ብኣፍ ልብኹም ደቂስኩም ክሳድኩም ኣዚርኩም ንነዊሕ ሰዓት ክትድቅሱ ከለኹም ልዑል ጉድኣት ይበጽሖም። እዚ ነገር እዚ ድማ ንግሆ ክትስኡ ናይ ክሳድ ሕማም ከም ዝስምዐኩም ይገብር። ብሓደ ገጽ ክትድቅሱ ከለኹም ኣብ ቨዝላት ክሳድ ልዑል ጉድኣት ስለ ዘብጽሕ ንግሆ ጥዑያት ኮይንኩም ከይትትስኡ ይገብር። እቲ ሻድሻይ ድማ ኣብ ናይ ሕቖኹም ዓጽሚ ጉድኣት የምጽእ። ብከብዲ ደቂስካ ምሕዳር ልክዕ ከም ደው ኢልካ ምሕዳር ተቆፂሩ እዩ ዝውሰድ። ምክንያቱ ዓጽሚ ድሕሪትኩም ዝኾነ ዓይነት ዕረፍቲ ኣይረክብን። እዚ ብድሕሪት ክትድቅሱ ከለኹም እትረኽብዎ ሰላምን ዕረፍትን ብከብድኩም ክትድቅሱ ከለኹም ኣይርከብን። ብኣዝዩ ልዑል ደረጃ ኣብ ዓጽሚ ድሕሪትኩም ጉድኣት የብጽሕ። እዚ ድማ ልዑል ጽዕንቶ ይፈጥረልኩም። ሕማም ድሕሪት ከም ዘምጽአልኩም ተተሓሒዙ ድማ ብሓፈሻ ኣብ ኣካላትኩም ዘምጽኦ ናይ ባዕሉ ጽዕንቶ ኣለዎ። እቲ ሸውዓይ ድማ ምስ ልቢ ዝተሓሓዘ ጸገባት የጋጥመኩም። ብፍላይ ድማ ናብ ሕማም ልቢ ድኻም ክትጋለጹ ትኽእሉ። ምክንያቱ ልብኹም ስለ ዝጽቀጥ ደም ብእኹል ደረጃ ብዝድለ መንገዲ ከይዘውር ይገብር። ልብኹም ኣዝዩ ንኽጭነቕ ይገብር። እዚ ድማ ንሕማም ልቢ ድኻም ብቐሊሉ ንኽትጋለጹ ይገብር። እምበኣር እዞም ኩሎም ጉድኣታት ዝመጹ ብከብዲ ንነዊሕ ሰዓታት ምድቃስ እዩ እዚ ጉድኣት ዘምጽእ። ከመይ ጌርና ተደቀስና ጥዑይ ዝኸውን ንዝብል ሕቶ መልሱ እንተሪእና ጥዑይ ድቃስ ክትድቅሱ እንተደሊኹም ቀዳማይ ብሕቖኹም ምድቃስ እዩ። ብድሕሪት ምድቃስ ኣዝዩ ጥዑይ ምዃኑ ክትፈልጡ ይግባእ። ኣብዚ ድማ ካልእ ክነግረኩም፣ ብድሕሪት ክትድቅሱ ከለኹም ሓደ ሰባት ምኹርናፍ ዘጸግመልኩም ሰባት ኣለኹም። እዚ ዝፍጠር ድማ ልሳንኩምን ጎረሮኹምን ስለ ዝጣበቕን ስለ ዝልጠፍን ባህሪ ምኹርናፍ ኣብ ገለ ሰባት ክርአ ይኽእል። ከምዚ ዝኣመሰለ ጸገም ድማ እንተጋጢምኩም ብጎንኹም ክትድቅሱ ትኽእሉ ኢኹም። እምበኣር ሙሉእ ለይቲ ብድሕሪት ደቅሱ ሕደሩ ማለት ኣይኾነን። ብድሕሪት ትድቅሱ ደስ ክብለኩም ከሎ ብጎንኹም ትድቅሱ። እንተኾነ ግና ብፍጹም ብከብድኹም እንተዘይደቂስኩም ጽቡቕ እዩ ማለት እዩ። ናይ ሎማዓንቲ መደብ ጥዕናይ እዚ ይመስል። ክሳብ ብኻልእ መደብ ጥዕና ንራኸብ። ሰላም ጽንሑ።